ኣቦና ቀሺ ኣሮን፣ ብዛዕባ ዓርቢ ስቕለት እንታይ ሓበሬታ ወይ መግለጺ ትህቡና ትኽእሉ? ዓርቢ ስቕለት ማለት ዓርቢ እንድያ፣ እታ መዓልቲ ዓርቢ እያ ትብል። ሕጂ እታ ናይ መወዳእታ ሰሙን እያ፣ እታ ናይ ስራሕ መዓልቲ ዝውድኣላ፣ ኣቦና ኣዳም ዝተፈጥረላ መዓልቲ ስለ ዝኾነት፣ ዓርቢ ኩለን ኣብ ሰሰሙን እንድያ ትመጽእ እታ ዓርቢ። እዚኣ ግን ዓርቢ ተባሂላ እንታይ ተወሲኻታ? ስቕለት። መን ተሰቒሉ? መድሓኒና ኢየሱስ ክርስቶስ። ንኣዳም ንምድሓን ስጋ ለቢሱ ብደቂ ኣዳም ብቶም ዝፈጠሮም ክስቀል ከሎ ፍቓደኛ ስለ ዝኾነ ጥራይ ዳይ እምበር፣ ሰራዊት ስኢኑ ዘተዓርቆ ስኢኑ ኣይኮነን፣ ወይ ከዓ ዝዋግኣሉ ስኢኑ ኣይኮነን ተሰቒሉ። እንታይ ደኣ ፍቓደኛ ኮይኑ በጊዕ መድሓኒት ኮይኑ ተሰዊኡ ንኣዳም ካብቲ ዝነበሮ ሓጢኣት ከድሕኖ ንዘለኣለም እውን ኣብቲ ዝነበሮ ገነት ክመልሶ ምስ ደቁ ስለ ዝደለየ በጃ ኣዳም ተሰቒሉ። ስለዚ ዓርቢ ስቕለት ክበሃል ከሎ ንኣዳም ድሕነት ዝተዋህበሉ መዓልቲ። ቅድም እቲ ዓርቢ እቲኣ ኣዳም ተፈጥረላ መዓልቲ እያ፣ እታ ሻድሸይቲ መዓልቲ እያ። ኣዳም ተፈጥረላ መዓልቲ ክትከውን ከላ፣ መሊሹ ኸዓ ኢየሱስ ክርስቶስ መጺኡ ኸዓ ኣዳም ካብ ሲኦል ዝወጸላ መዓልቲ ኸዓ ኮይና ተረኺባ። ስለዚ እዛ መዓልቲ እዚኣ መዓልቲ መድሃኒት ተባሂላ እያ ትጽዋዕ። መድሃኒት ናይ እንታይ? መድሃኒት ካብ ሓጢኣት ዝደሓነላ ኣቦና ኣዳም፣ ካብ ሲኦል ዝወጸላ፣ ንደቁ እውን ምሉእ ተስፋ ዝረኸበላ። እቲ በጊዕ መድሓኒት ዝኾነ ኢየሱስ ክርስቶስ ተሰዊኡ፣ ስጋይ ዝበልዐ ደመይ ዝሰትየ ናይ ዘለኣለም ህይወት ኣለዎ ዝበለላ መዓልቲ ስለ ዝኾነት እዚኣ፣ ብስጋናን ብነብስናን ናይ ደቂ ኣዳም መድሓኒት መዓልቲ ስለ ዝኾነት፣ መድሃኒ ኣለም ክርስቶስ በዛ መዓልቲ እዚኣ ተሰቒሉ እዩ ኣድሒኑና። ስለዚ ህይወት ናህና ብህይወት ኢየሱስ ክርስቶስ እዩ ተረኺቡ። ህይወት ወዲ ኣዳም ምስ ደቁ ብመስዋእቲ ናይ መድሓኒና ኢየሱስ ክርስቶስ ስለ ዝተረኽበ፣ መዓልቲ ድሕነትና እያ። ተሰቒሉ ኣድሒኑና። ንዓና ከድሕን እዩ ተሰቒሉ እምበር ካልእ ጉዳይ ኣይነበሮን። ስለዚ ንዓና ኣድሒኑ ንዘለኣለም ዝኸውን ስግኡን ደሙን ንዘለኣለም ህይወት ዘውርስ ናይ ሓድሽ ኪዳን ስርዓት ሰሪዕልና እዩ ኣብ መስቀል ተሰቒሉ። ስለዚ ኣብቲ መስቀል ከሎ ኸዓ ንደቂ ሰባት ኣቦይ ዝገብርዎ ኣይፈልጡን እዮም እሞ ኣይትሓዘሎም ዝብል እዩ ጸልዩ። ስለዚ ክርስትያን ኩሉ ግዜ ኣቦይ ዝገብርዎ ኣይፈልጡን እዮም እሞ ኣይትሓዘሎም ክብል እዩ ዝግብኦ። ስለምንታይ? ጸላኢኻ ኣፍቅር ዝብል ጽሒፍዎ ዘሎ ዘይገብሮ ተትኸውን ክጸሓፍ ኣይምኸኣለን። ኢየሱስ ክርስቶስ ክገብሮ ከም ዘለዎ ፈሊጡ ግን ንሙሴ ክህቦ ከሎ ንጸላእትኹም ኣፍቅሩ ኢሉ ክዛረብ ከሎ፣ ንሃዋርያት ክዛረቦም ከሎ ንጸላእትኹም ኣፍቅሩ፣ ይቕሬታ ፍተው ክብል ከሎ ናይ ይቕሬታ ኣምላኽ ስለ ዝኾነ እዩ። ስለዚ ነቶም ዝሰቕልዎን ዝገርፍዎን ብዙሕ ግፍዒ ዘውርዱሉን ነበሩ፣ ኣቦይ ዝገብርዎ ይፈልጡን እዮም ዘለዉ እሞ እዚ በደል ኣይትሓዘሎም ኢሉ ክጽሊ ከሎ ንዓና ንክርስትያን ዓብዪ ትምህርቲ ወይ ከዓ ዓቢ ማዕተብ ወይ ከዓ ዓቢ ሓደራ ገዲፍልና ስለ ዘሎ ኩሉ ግዜ ንሕና ብዕርቂ ብሰላም ብሓጢኣት ሰብ ምሕዳግ ቂም በቐል ካብ ልብና ምውጻእ እዚ ስራሕና ክኸውን ስለ ዝግብኦ ኩሉ ግዜ እዛ ትምህርቲ እዚኣ ወዲ ሰብ ክሕዛን ክጥቀመላን እዩ ዝግብኦ። ስለዚ መዓልቲ መድሃኒትና ስለ ዝኾነት ዓባይ መዓልቲ እያ መዓልቲ ስቕለት። ሕማማቱ፣ ግርፋቱ፣ ሽንካር፣ መሰምሩ፣ ኩሉ ሓሞት ዝሰተየሉ፣ በብዓይነቱ ጎንኡ ብጭማራ ተሰንጠቐሉ፣ ንኹሉ ዘኪርና፣ ሕማማት መድሓኒና ኢየሱስ ክርስቶስ ዘኪርና፣ ሲራላሶን ኢልና ክንሰግድ፣ እግዚኦ መሓረና ክርስቶስ ኢልና ክንሰግድ ከለና ኸዓ ንሕና በቲ ናቱ ሕማማት ስለ ዝሓመምናን ዝጉሄናን ዝለመናን ዋጋና ከም ንረክብ ባዕሉ ተዛሪቡ እዩ ዘሎ እሞ፣ ንሕና ገዝኡ ክንኩሕኩሕ ሲራላሶን ክንብል ይግባኣና እዩ። ስለዚ እዚ ሰሙን እዚ ናይ ሕማማት ናይ መድሓኒና ኢየሱስ ክርስቶስ ስለ ዝኾነ፣ ንሕና ኸዓ ብሓጢኣትና ክንሳሕ ስለ ዝግባኣና፣ ኣብ ቤተ ክርስቲያን ኩሉ ሰብ ብጀካ እቲ ብስራሕ ወይ ከዓ ብሕማም ዝተታሕዘ ተዘይኮይኑ፣ ስቕ ኢልካ ነዚ ሰሙን እዚ ቤተ ክርስቲያን ኬድካ ክንዲ ምስጋድ፣ ኣብ ካልእ መገድታት ስቕ ኢልካ ጠቅም ዘይጠቅም ተጠውዒልካ ንእግዚኣብሔር ምቕያም እውን እዩ፣ ንዕኡ ምርሳዕ እውን እዩ። ስለ ዝኾነ ኩሉ ሰብ ኣብዚ ስግደት እዝን ኣብዚ ጸሎት እዝን ክርከብ እዩ ዝግብኦ ክርስትያን እዩ ዝብል።